ሰላምን ጥዕናን ንምነየልኩም ክቡራት ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ዝተፈላለየ መደባትን እነቕርቦ ዘሎና ትሕዝቶታት ሃናጺ ዝኾነ ርእይቶታት ተስፍሩ ብምህላውኩም፣ ኣብቲ ኮመንት ጥራይ ዘይኮነ ቴሌፎን ብምድዋል እውን ሃናጺ ዝኾነ ርእይቶታትኩም ተካፍሉናን ተተባብዑናን ብምህላውኩም ብስም ኤሪትሪያን ሚድያ ኔትወርክ ነመስግን ኣሎና። ሕጂ እውን ርእይቶታትኩም ከይፍለየና እናተማሕጸና ናብ ናይ ሎሚ ትሕዝቶ ንሰግር ኣሎና። ኣብዚ ሰዓት እዚ ኣብ ኣስመራ ከባቢ መዓስከር ደንደን ኢና ንርከብ ዘሎና። ኣብ መንበሪ ገዛ ተጋዳላይ ስነ ጥበበኛ ሩፋኤል ሃብተ ወዲ ቀሺ። ተጋዳላይ ሩፋኤል ሃብተ ፍልይ ዝበለ ገጻት ህይወት ዘለዎ እዩ። ንሜዳ ቅድሚ ምስላፉ ኣካዳሚያዊ ትምህርቲ ኣይነበሮን። ድሕሪ ናጽነት ክሳብ ሓምሻይ ክፍሊ በጺሑ። ከምኡ እናበለ ክሳብ 12 ክፍሊ ኣብ ሳዋ ምስ ኣባላት 30 ዙርያ ሃገራዊ ኣገልግሎት ኣብ 2016 ተሳቲፉ ናይ ዲፕሎም ነጥቢ ዘምጸ ኣብነታውን ጻዕረኛን ዜጋ እዩ። እሱ ጥራይ ዘይኮነ እውን ጎኒ ጎኒ እዚ ስነ ጥበበኛ እውን እዩ። ኣብ ስነ ጥበብ ብዓቕሙ ኣበርክቶ ዝገበረ ዜጋ እዩ። ብሕጂ እውን ክቕጽሎ ተስፋን ራእይን ዘለዎ እዩ። እሞ ሕጂ ኣብ መንበሪ ገዝኡ ኢና መጺናዮ ዘሎና። ገዲም ተጋዳላይ ስነ ጥበበኛ ሩፋኤል ሃብተ ወዲ ቀሺ፣ መጀመርያ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየለይ። ሕራይ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ወዲ ቀሺ። ሕራይ፣ መጀመርታ ከምቲ ዝገለጽካዮ ሩፋኤል ሃብተ እበሃል። ብቐንዱ ግን ከም ሰብ ኣብ 1972 ኣብ ዓዲ ስብዓ ዝተባህለ ንኡስ ዞባ ዓረዛ ተወሊደ። ብድሕሪኡ ኣብ ትምህርቲ ናይ ቀሺ ኢለ ከዓ ተማሂረ ነይረ ማለት እዩ። ሕጂ ትምህርቲ ዘይነበሮ ኣይትበል። እወ፣ ትምህርቲ ደሓን። ነይርና እዩ፣ ናይ ቀሺ ቀሊል ከይመስለካ። እወ። ኣብ ንባብ ስሶም ከማ ንብርትዑ። እወ፣ እወ፣ ሓቅኻ። ብዝኾነ ሕጂ ኣብ ኣስመራ መፅየ እንዳ ማርያም ተመሪቐ ብግብረ ዲቁና። እወ። ድሕሪ ናይ ኣርባዕተ ወርሒ ምምራቐይ ከዓ ንሜዳ ወፅየ ማለት እዩ። ወዲ ክንደይ ዓመት ኣቢልካ ነይርካ ሜዳ ትወፅእ ከለኻ? ወዲ 12 ዓመት ኣቢለ እየ ዝኸውን። እወ። ብዝኾነ ግን ኣብ 83 መወዳእታ ኣካዳሚያዊ ትምህርቲ ይነበረካ? ኣይነበረን። እወ። ኣብ መወዳእታ 83 ከዓ ንሜዳ ወፅየ ማለት እዩ። ደሓር እቲ ትምህርቲ ኣብ ዝተፈላለየ ኣጋጣሚታት ቤት ምስ ሰውራ እኳ ይብልኒ፣ ምኽንያቱ ኣትየ እየ ወፅየ። ወርሒ እውን ኣይሓከምኩን። ምስ ረኣኽዎም ኩሎም ቆልዑት ገለ ኣጽሊኒ ምሽ ኣሎ። ክትጋደል ኢልካ ወፂኻ ምስ ቆልዑ ከምዚ ክትከውን ኣይተጸመምኩዎን። እወ። ደሓር ኣብቲ ቤት ምስ ሰውራ ኣቱ ምስ በልና ወርሒ ኣብ ዘይመልእ ግዜ ተረኣናዮም ኩሎም ቆልዑ። እወ። ምዕቋብ እዩ ማለት እዩ ንዓይ ሽዑ ኣይተቐበልክዎን። እወ። ጸሊቑና ካብኡ ኣዴታት ነይረን እዘን ማርቸሪስ ዓበይቲ ፕሮቲን ገለ ዝጸዓና። እወ። ኣብቲ ሜዳ ጆኮ ናይ እንዳ ኣቦይ ርእሶም ዝበሃል ነይሩ። ኣብኡ ከይድ ተበልና ምሸት እዩ ብድሕሪት ኣውቲስታ ከይረኣዩና ብድሕሪት ተሰቒልና። ቴንዳ ኣለወን። ኣብ ቴንዳ ክርው ኣቢልና ሒዝና ኣብቲ ካቦ መእሰሪ ኣሎ ናይ ቴንዳ ከዓ። ናብ ሓይልታት እዩ እዚ? ናብ ሓይልታት ንከይድ። እወ። ኣብ ሓይልታት ኸዳ ኣለዋ ኢልና ኢና። ንሕና ናበይ ከም ዝኸዳ እውን ኣይሓተትናን ከይገርመካ። እወ። ዋላ ንሱዳን እንተዝኣተዋ ሱዳን ምኣተና ማለት እዩ። እወ። ክንደይ ትኾኑ ኢኹም? ሰለስተ ሰብ። ኦኬ። ሽዑ ናብቶም ደቂ ኮርስና ምሳና ዝተሰለፉ እወ። ናብኦም ኣቲና ንዓራግ ማለት እዩ። እወ። ኣብኡ ቴናና። ንግሆ ጋእማን፣ ጋእማን። ዋ፣ ኣበይና ኣቲና? ደሓር ክዕሸጋ ወጊሑ ከምዚ ኢለን ምስ ኣበላ በዚ ኳሌታይ በዚ ካምቻ እቲ ገረብ ሕዘን እተን መካይን ክኣትዋ ከለዋ። እወ። ኣይወረድናን ገና። እወ። ሒዝኒ ብድሕሪት ዘላ ፋናለ ምስ ኣብርሀ ሕጂ ብድሕሪት ይርእየኒ እቲ ካልኣይ መኪና ማለት እዩ። እወ። ሽዑ ኣውሪዶምኒ ቀስ ገይሩ ጸጊዕልና ወሪድና ተሓዊስና ማለት እዩ። እወ። ከምዚ ሽዑ ኣበይ ነይርኩም ዝበለና የለ ገለ ኩሎም ስቕ ኢሎም ተቐቢሎምና። ንዕ ጽቡቕ ኣጋጣሚ ክገርመካ። እወ። ደሓር እቲ ታዕሊም ምስኦም ተጸሚርና ቀጺልናዮ። ምስ ተመደብና ከዓ ናብ ሓይልታት ኢልና ኢና ንሓስብ፣ እቲ ባህጊ እዩ ዘሎ። እወ። ደሓር እንደገና ከዓ ናይ እንዳ ሰብዓ ክፍለ ሰራዊት ይቀውም ነይሩ እቲ ቤት ምስ ሰውራ። ናብኡ ከዓ እንደገና ንኣሽቱ ኢኹም ኢሎም ናብኡ የእትዉና። ካብ እወ። ተሃደምናስ ናብቲ ከዓ። እወ። ኣብኡ ገለ ቁሩብ ምስ ጸናሕና ከዓ ከምኡ እቲ ሕልሚ ገና ናብቲ ሰራዊት ኣብቲ ስለ ሓይልታት ዝነበረ ምእታው፣ እወ። ሽዑ እውን ከምኡ መለቑና ዳርጋ ከይትኩም። ውሑዳት ሰባት ንኸይድ። እወ። ከምኡ ኢልና እቲ ሓይልታት ጸኒሕና ማለት እዩ። ከምዚ ኢሉ ተወዲኡ እቲ ናይ እቲ ሰራዊት ከም ሰብና ዕጥቅና ዓጢቕና ጽቡቕ ህይወት ነይሩ ማለት እዩ። እወ። ከምኡ ኢልና ክሳብ ናጽነት መጺና ንብለካ። ንስኻ ካብቲ ቀንዲ እውን ነዕልለሉ ዘሎና ኣብ ስነ ጥበብ ጥራይ ዘይኮነ ኣብቲ ኣካዳሚያዊ ትምህርቲ፣ እወ። ትምህርቲ ነበረካን ንሜዳ ክትወጽእ ከለኻ ድሕሪ ናጽነት ቀጺልካ፣ ተስፋ ብዘይምቑራጽ ክሳብ ምስ 30 ዙርያ ሃገራዊ ኣገልግሎት ኢኻ መበል 12 ክፍሊ ተማሂርካ ናይ ዲፕሎም ነጥቢ እውን ከተምጽእ ክኢልካ ዘለኻ። እስከ ኣካዳሚያዊ ትምህርትኻ ከመይ ይመስል? እስከ ብዛዕባኡ ኣዕልለና። መጀመርታ ኣካዳሚያዊ ትምህርቲ ባህጊ ነይሩኒ እዩ። ነቲ ትምህርቲ ዝበሃል ከም ሰብ ምሻሎ፣ ብዲግሪ ተመሪቑ፣ ብዲፕሎም ተመሪቑ፣ ከምዚ ገይሩ ገለ ክሰምዕ እንከለኹ፣ እወ። ነዝስ መዓስ ኣትዎ፣ መዓስ በጽሖ እብል ነይረ። እወ። ኣብ ሜዳ፣ ኣብ ሜዳ፣ እወ። ኣብቲ ጥዕም፣ ኣብቲ ጥዕም ስለ ዝነበረ፣ ኣብ ሓይልታት ግን ስሩዕ ትምህርቲ ነይሩና እዩ። እወ። ዋላ ጽባሕ ኲናት ከም ዘሎ እቲ ዝምልከቶ እናፈለጠ እንከሎ፣ እወ። ተምሃር ጥራይ እዩ ዝብለካ፣ ትምሃር እያ ኩሉ ግዜ እቲ ትምህርቲ። እወ፣ ኣይተቋርጽን። ሕጂ ገሊኡ ኣይትዛዝሞን ኢኻ፣ ካብ ክፍሊ ናብ ክፍሊ ኣይትሓልፍን። ኣብ መንጎ ገለ ኩነታት የርክበካ ወይ ካልእ ጉዕዞ መጽእ። ኣብቲ ዝኸድካዮ ከም ብሓድሽ ካብታ ዝበጻሕካያ ትቕጽል፣ ከምኡ ዕድላት ነይሩ። እወ። ከምኡ ስለ ዝኾነ ሕጂ ተኺለ ካልኣይ ክፍሊ እየ ብዓንተኡ ኣትየ። ኣብ ሳልሳይ ክፍሊ፣ ካብ ካልኣይ ከኣ ናብ ሳልሳይ ሓሊፈ ኣብቲ ሓይልታት ከለኹ። እወ። ድሕሪ ናጽነት ግን 93፣ 92፣ 93 ዝነበረ ዓመተ ትምህርቲ ንራብዓይ ነጢረ ሓሙሻይ ኣትየ። እወ። እወ። ኣብ ሓሙሻይ ጽቡቕ ሓጊዝና ሓደ መምህር ነይሩና፣ ንፉዕ መምህር። እወ። ጽቡቕ ደገፍ ይገብረልና ነይሩ ንኹልና። ዝኾነ ከምቲ ንራብዓይ ክፍሊ ዝነጠርክዎ፣ ኣይተሃሰኹን፣ ጽቡቕ ከይደ ብሓጺሩ። እወ። ካብኡ ንኔው እቲ ዕድል ኣይረኸብክዎን። እቲ ባህጊ ግን ኣብ ቦትኡ ነይሩ ማለት እዩ። ደሓር ኣብ 2004 ቁሩብ ምስ ገለ ጸገማት ናይ ቀደም ነይሩ፣ ንገለ ቁሩብሲ ገዛኻ ጽናሕ ገለ ተባሂለ ገዛ ነይረ ማለት እዩ። 2003 ብፍላይ ከዓ 2004 ትምህርቲ ክጅምር ኢለ ሓስብ እሞ ንገለ ስነ ጥበባውያን ኣዕሩኽትና የዕልሎም። እወ። ሎሚ ትምህርቲ ጋገል ኻይሉ ኩሉ ሰብ ይድህለኒ። ኣብዚ ዕድመ እዚ ማለት እዩ። እወ። እወ። ሎሚ ትምህርቲ ኩሉ፣ እዋ፣ ከላ ኢለ ይገድፎ። እንደገና ስለ ዘይቀሰም ኩላ ኣብ 2006 እዛ ድሕነ ካብ ብሱል ጥረ ትብል ድራማ፣ ቪድዮ ድራማ ይጽሕፍ እሞ ስዉእ ኢሳያስ ጸጋይ በዚ ኣጋጣሚ ከማን ከመስግኖ ደሊ። ዳይረክት ክገብራ ንረዳዳእ፣ እሱ ከኣልያ ነታ ፊልም። እወ። ደሓር ሰባት መሪጽና ገለ መዲብና ብሓባር ኮይናስ ክንደይ ክፍሊ በጺሕካ ወዲ ቀሺ ይብለኒ። ካብ ሓሙሻይ ናብ ሻድሻይ ሰጊረ ሓሙሻይ ክፍሊ እየ ከማን ዝብል ገለ ብሎ። ሓቂ ንገረኒ ይብለኒ። ምስ መሓልኩሉ ሕጂ ይስንብድ። እዚ ድርሰት እዚ ሓሙሻይ ክፍሊ ጽሒፎ ክንብል ኣይንኽእልን ኢና። ትምህርቲ ተትውስኸሉስ እንታይ ምተጸበና ብለኒ። እወ። ዋ፣ ኩሉ ሰብ እንዲ እሞ ከምዚ ክጅምር ኢለ ይሓስብ እንዲ ዋላ ኣነ ድሌት ኣለኒ። ኩሉ ሰብ ግን እንታይ ዝዓብስ ትምህርቲ ኢሎም ትምህርቲ እንዳጸሓፍካ ግዳ ዘይትበልዕ ገለ ገለ ምስ በለኒ ኸዓ የቋርጾ ገለ ብሎ። ኣነስ ናጽነት ክንኣቱ ከለና ወዲ 40ን ገለን ዓመት ኣትየ ኢሉኒ። 10ይ ክፍሊ ቀጺለ ትምህርቲ ኣብ ዩኒቨርሲቲ ወዲኤ እንደገና ማስተርስ ኣቢለ መጽየ። ኣበይ በጺሕካ ንስኻ ደኣ ቆልዓ ብለኒ። እወ። እሞ ክትጅምር ጀምር። ዘድልየካ ነገር ዝኾነ ሕተተኒ ባዕለይ ኣለኹ ብለኒ። እዋ፣ ሕራይ። ክጅምር እየ ኢለ ንኻልኦት ኣዕሩኽተይ ከኣ ከም ኣመለይ ትዕሽነተይ ከኣ የዕልል። እወ። ኣብኣ እውን ከም ገለ ኩሎም ከምኣ ይዕንቅፉኒ ይገድፋ። ዕድመኻ ኣብ ግምት እናእተዉ እዮም ማለት እዩ። ብኸምኡ ኣሎ ጥራይ ዘይኮነ ከኣኒ ኣብቲ ብሕጂ ስነ ጥበብሲ እወ። ስቕ ኢልካ ጥራይ ተቋራቆስ እዩ በቃ። ምሻሎ? እወ፣ እወ። ደሓር ኣብ 2008 ኣብ ሓደ ቦታ ማናጀር ኮይነ እሰርሕ ነይረስ። ካብ ዓዲ እንግሊዝ እዮም መስለኒ ሓደ ሰብኣይ ዝመጹ ነይሮም። ክሳብ ሕጂ ዋላ ኣብዚ ኮሌጅ ከምኡ ኣይረኣኹን መጽሓፍ። ከምዚ በቃ ክንድዚ እዩ። ከምዚ እወ። ገይሮም ሒዞሞ ሚዛንሲ ናይ እወ፣ ብሓቂ የዝብሎም። ዝነጥጥ ዓይነት፣ እወ። የዝብሎም ከምዚ ኢሎም እወ፣ ዝሕዝዎ። ነቲ መጽሓፍ ኣብ መንጎ እንዳዕለሉን ይግንጽሉ። ንንባብ ዘለዎም ባህጊ ከምኦም ርእየ ይፈልጥ እወ፣ ሰብኣይ። ብዝኾነ እዚኣ ሓንቲ ድፍኢት ተወሳኺ ትኾነኒ። እወ። 2009 ክጅምር ኣለኒ ኢለ እታ ትምህርቲ ማለት እዩ። ይጅምሮ የቋርጾ ስለ ዝጸናሕኩ ስሩዕ ተተሓሒዙ እዩ። ሕጂ ሻዱሻይ ክፍሊ፣ ሻሙናይ ክፍሊ ግበሩለይ ይብሎም። ኣይከውን ኢሎም ኣብነቶም ቤት ትምህርቲ ሓርበኛታት። ዝኾነ ሻዱሻይ ይጅምር እሞ ኣብ ኣበይ? ኣበይ? ኣብ ሓርበኛታት። መኣስ ዓመተ ምህረት እዩ? 2009። እወ። ደሓር እንታይ ይገብር? ቀዳማይ ሰሚስተር ምስ ወዳእና፣ እቲ ነጥቢ ኩሉ ጽቡቕ ኸይድ። እቲ ዳይሬክተር ጸዊዑ ሕጂ ከምዚ ካብ ትምህርቲ ነዊሕ ዓመት ስለ ዝተፈለኻሲ ክዝክሮ ይክእልኒ፣ ክርድኦ ይክእልኒ፣ ኣይስዕበናን ኢልና ስለ ዝሓሰብና ኢና፣ ሕጂ ግን ሻውዓይ ክትኣቱ ኢኻ ብለኒ። እወ። ለሚነካ ኣቢኻንስ ቀዳማይ ሰሚስተር ሓሊፉ ናይ ሻውዓይ ደኣ ሕጂ ከመይ ገይረ ከርክብ እሞ ይጥዕመኒ ይከውን ኢልካ ንብሎ። ፍጹም። ከምኣ ኢልካ ምስኦም ኣይትኣቱን ኢኻ ብለኒ። በጃኻ ዘይከውን ኣይትስራሕ፣ ከምኡ እንተኾይኑ ክትገድፎ ኢኻ እቲ ትምህርቲ ትብለኒ። ምስዚኦም መዘናኻ ኣይኮኑን፣ በቃ ዓብሊልካዮም ኢኻ። እወ፣ እወ። እሞ ሕራይ ደሓን እቲኣ ግን ትሕግዘኒ ንብሎ ሕጂ። ብዕድመን ብፍልጠትን ኢኻ ተዕብልሎም ዘለኻ። ይዕብልሎም ኣለኹ። ሕጂ ናይ ሻዱሻይ ክፍሊ ቀዳማይ ሴሚስተር ገይረያ ኣለኹ። እወ። ናይ ካልኣይ ሴሚስተር ትሓልፈኒ እያ እንድሕር ሻውዓይ ከይደ። ናይ ሻውዓይ ከኣ ቀዳማይ ሴሚስተር ሓሊፋትኒ ኣላ። እወ። ከመይ ከዛምደን ከም ዘለኒ ሕጂ የዕልሎ። ከመይ ክትሕግዘኒ ትኽእል? ልዕሊ ኩሉ መጻሕፍቲ እብሎ። መጻሕፍቲ ናይ ኩሉ ክሳብ ሻሙናይ ከማን ክህበካ እየ ይብለኒ። ወዲ ክንደይ ዓመት ነርካ ኣብዚኣ ሕጂ? እንድዒ ወዲ ክንደይ እየ ዝኸውን ዘለኹ? ወደይ ሽዑ 30ን ገለ መለን ኣቢለ ኣለኹ። ኣኺልካስ ሓሊፍካዮ። እዋ። እዋ። ብዝኾነ እተን መጻሕፍቲ ፈቲሕለይ መምሃራን ቀዳም ቀዳም ክፈልየልካ እየ ዝሕግዙኻ ነታ ናይ ቀዳማይ ሴሚስተር ናይ ሻውዓይ ኢሉኒ። እወ። ሽዑ ካብ ዩኒቲን ካብ ክላስን ቀዳማይ ይወፅእ። እቲ ዳይረክተር ሽዑ ይፅለል። እወ። ዝገብሮ ምሽ ኣሎ። ተሓጒሱ። ኩሉ ማለት መምሃራን። እወ። ደሓር ኣብ ሻሙናይ ከኣ ጀነራል ከምኡ ፅቡቕ ኸይድ። ደሓር ይብለኒ ብልጫ ምስ ኮነ ሩፋኤል ይብለኒ። ኣብታ ሻውዓይ ፀገም ኣይነበሮን። እወ። ዝኾነ ኣይበለንን። እወ። ኣብታ ሻሙናይ ግን ጀነራል ሩፋኤል ይብለኒ። እሞ ፅባሕ ብልጫ ክንዕድል ኢና ካብ ክላስን ካብ ዩኒትን ቀዳማይ ኣለኻ እሞ ብፍኒስትራ መፂኻ ትወስዶ ይብለኒ። ስለምንታይ? ዋ፣ ምስዞም ቆልዑ ደኣ ከይትሓፍር ኢልና ምስዚኦም ተሰሪዕካ ብልጫ ትወስድ ይብለኒ። እወ። ክመሃር ከለኹ ደኣ እሞ ምስኦም ትመሃር ኣለኻ ቆልዑት እዮም ዘይትብለኒ። እወ። ጥራይ ዘይኮነ ትምህርቲ ኸዓ ዕድመን ፆታን ኣይፈልን እዩ ዝበሃል። ከምኡ እዮም እቶም ናግዲ ይብሉ። እወ። ቧእ፣ ቀቲልካኒ፣ ቀቲልካኒ፣ ቀቲልካኒ። በቃ ምጻእ በል ይብለኒ። ዝገርም እዩ። ምስ መጻኹ ሕጂ ብልጫ ክወስድ እቶም ቆልዑ ኩሎም ዋላ ወለዶም እዮም ተኣኪቦም። ክንደይ ክፍሊ እዮም ዘለዉ እዚኦም? ሻሙናይ ጀነራል፣ ናይ ጀነራል እዩ። እወ። እቶም ቆልዑ ሽዑ እቲ ብልጫ ክወስድ ከለዉ ባ፣ ባ፣ ባ። ደቂ 16፣ ደቂ 15 እዮም። እወ። ኣይበሉን እዮም። እወ። ሻሙናይ ክፍሊ እኮ እዩ። ሻሙናይ ክፍሊ፣ እወ። ብዝኾነ ሽዑኡ እቶም ወለዲ ኣብኡ ዝመፁ ክሳብ ሕጂ ናይ ብሓቂ ኣይርስዖምኒ። ኩሎም መተባብዒ ገሊኡ 100፣ ገሊኡ ገለ፣ ገለ 700 ናቕፋ ኣኪበ። እዋ፣ በቲ ከሲብካ ትምህርቲ ግርም እዩ ዝብለካ። ኣብነታዊ ኸ ኢኻ። ሞራል ናይ ሽዑኡ ዝተሰማዓኒ ብእውነት ካብቲ ቅድሚኡ ዝነበረ ከምኡ ተሓጒሰ ብተፈጥሮኻ እውን ከምኡ ኢኻ ወዲ ቀሺ እኮ ይግድሰካን እዩ። ኖ፣ ኖ፣ ኣይኮነን። ከም እትኣምነሉ ነገር። እወ። ከም ሽዑኡ ገይሩ እንድዒ በቃ ዘይገድስ። እወ። እና ቀፂልና። እወ። ከምኡ እናበልና ቀፂልና ድሓር ንሳዋ ኮይኑ። ሻሙናይ ክፍሊ፣ ታሽዓይ ከ? ዓሰራይ? ታሽዓይ ኣብ ቀይሕ ባሕሪ ቀፂለዮ። እወ። ታሽዓይን ኣብ ዓሰራይ ከዓ ናብ እዚ ማእከል ኣብ ዓላ ነይሩ እቲ ቤት ትምህርቲ፣ እወ። ኣሕዳሪ ቤት ትምህርቲ ነይራ። ኣብዚ ዓመት 6 ወርሒ ኢኻ ትመሃር ካብ ዓስራይ ንንየው። ፅቡቕ፣ እወ። ሕጂ ግዜ ክዕቅብ ከይድኒ ስለ ዝኾነ ግዜ ምስ ግዜ እየ ክቀዳደም ዘለኒ። እወ፣ እወ። እታ ናይ ዓስራይ ክፍሊ ኣብኡ ኮይነ ክውዳእ እሞ ኣብዚ መፅየ ሽዑኡ ደሓር ኣብ ቀይሕ ባሕሪ ታሽዓይ ክፍሊ ጀሚረ። እቲ ግዜ ከዓ ይቀዳደመሉ ስለ ዝነበርኩ ካብ ታሽዓይ ብፍላይ ካብ ዓስራይ ንንየውሲ እወ። ዓመትን 6 ወርሕን ኢኻ ትመሃር። እወ። ስለዚ ነዚ ክዕቅብ እንድሕር ኮይነ ሕጂ ኣጋጣሚ ናይ እዚ ማእከል ኣብ ዓላ ኣሕዳሪት ቤት ትምህርቲ ነይራ። እወ። ናብኡ ከይደ ኣሃዶይ ስለ ዝኾኑ ከዓ ፅቡቕ ተሓቢሮምኒ። ኣነስ ከምዚ ክመሃር ፀኒሐ ሕጂ ክኣቱ ደልየ ኢለዮም። በቃ ኣተባቢዖምኻ። ኣተባቢዖም ከማን ንሶም። እወ። በዚ ኣጋጣሚ ሓጎስ ስዩም ተስፋይ ዝበሃል ምምሕዳር ናይቲ እዚ ነይሩ። እወ። ቢሮታተይ፣ ጥርናውዝተይ ኩሉ ኣስኒቑ ኣጆኻ ጥራይ ትሕመቕ ኢሉ ተባቢዑ ሰዲድኒ ማለት እዩ። ፅቡቕ። ትምህርተይ ሽዑኡ ካብ ዘሕረቐትኒ ከዓ ሽዑ ኣብቲ ካብ ውትድርና ዝመፁ እዮም ብምሉኦም ኣገልግሎት ብሎም ካብ ተጋደልቲ ሓይልታት፣ ካብ ሓይልታት፣ ዝተፈላለየ፣ እወ። ካብ ዝተፈላለዩ ዝመፁ እንድዮም። ኣሃዱታት፣ እወ። ዋ፣ ኣነ ጥራይ ፅምኢ ኣለኒ ኢለ ዝሓስብ ዘለኹ ሕጂ ከምቲ ናይ ቀደመይ እቲ ብልጫታት ካልእ ካልእ እየ ዝፅበ። እወ። ካብ 67 ተምሃሮ ካብታ ክላስና እወ። ንበል 18 ወፅየ ተርታ። ኦ፣ እኹል እዩ። እንታይ እኹል ደኣ? ዋ፣ ኣታ ወዲ ከመይ እዮም ዝሰትይዎ? በቃ እንድዒ ገለ እቲ ዓይነት ድሌት ፅምኢ፣ እቲ ኮይኑ፣ ፅምኡ ዘሎ። ምስ ርድኢት ኮይኑ እቲ ትምህርቲ። ዋ፣ ዋ፣ ዋ። እወ። ኣነ ንነብሰይ ፅምኢ ኣለኒ ብል ነይረ እሞ ልዕለይ ፅሙኣት ረኺበ። እወ፣ እወ። ብዝኾነ ደሓር ከኣ ምስ ርድኢት እንድዩ ጠቕሚ ናይ ኩሉ ትምህርቲ ነገር፣ ተረዲኡ እወ። እኳ እወ። ትመሃር ዘለኻ። ምናልባት ኣብዞም ንኣሽቱ ክመሃሩ ትሰዶም ዘለኻ ጥራይ ዝመስሎም እምበሪ ብራቮ። ጥቕሚ ናይ ትምህርቲ ተረዲእዎም እውን እወ። ኣይኮነን። እወ። ብዝኾነ ከመይ ኣብዚኣ ቀጸልካ? እወ። ጽቡቕ ከይድና ብድሕሪኡ ኣብዚ ምጽእ ተበልኩ ክቕጽል ኢለ 11 ዓሰራይ ሕጂ ዝመሃሩ ኣለዉ እሞ ወይ ምስኦም እቶ፣ ዋ፣ ዓሰራይ ሓሊፈኒ መጺኣ 11። እወ። ኣይከውንን። ሓደ እዩ ሕጂ እቲ ግዜ። እተን 2 ወርሒ፣ እተን 3 ወርሒ ሓሊፈናኻ እየን። እወ። እቶም ጀሚሮም ዘለዉ ሕጂ ናብ 3 ወርሒ እሞ ይመሃሩ፣ ምስኦም ክትቅጽል ይብሉኒ። ብሕጂ ክንድዚ ክጽበ በቃ ተኸኽብል። እወ። ተጸብየ ኣማራጺ ይነበረኒ። ብድሕሪኡ እታ ክዕቅባ ዝበልክዋ ግዜ ኣይዓቀብክዋን። ምኽንያቱ ከም ብሓድሽ ክጅምር ስለ ዘለኒ ተጸብየዮም እቶም 11 ዝጅምሩ። እወ። ምስ 11 ጀሚርና ንዓ ዓመትን 6 ወርሕን ተማሂረያ ማለት እዩ። 11። ጽቡቕ፣ ጽቡቕ። ብድሕሪኡ ንሳዋ ምብጋስ ኮይኑ ሳዋ ከይድና ኣብ እንዳ ራብዓይ በጺሕኒ። ጽቡቕ። ሽዑ ክሳብ 11 ክፍሊ በጺሕካ፣ እወ። ንሳዋ ምስ መበል 30 ዙርያ ሃገራዊ ኣገልግሎትካ ወሪድካ። እወ። እስከ እቲ ህይወት ከመይ ቀጸለ ብኡ ኣብ ሳዋ? ኣብ ሳዋ ብጣዕሚ ፍሉይ ነገር እዩ ንዓይ ማለት እዩ። ኣብ 2016 እዩ። ብርግጽ። እወ። ቁሩብ ጸገማት ነይሩኒ። ከምዚ ትሪኦ ክልተ ምርኩስ ገይረ እየ ወሪደ። ከምኡ ኢለ ምምፀአይ እቶም ዓለምቲ በሎም፣ እቶም ሓካይም በሎም ናይ ብሓቂ እዮም ሰንቢዶም። እንታይ ክትገብር ከምዚ ኢልካ ትመፅእ እብሉኒ። ቁሩብ ፀገም ነይሩ ናይ ካታተር ደም ሸይን ስለ ዝነበርኩ ነቲ ሓጎፅጎፅ ቁሩብ ተጎዲኤ እወ። ደም ምስ ረኣዩ ትኽ ኢልካ ነስመራ ብሉኒ። ዋእ፣ እወ። ናበይ ኣስመራ? ካብ ኣስመራ እኮ እየ ዝመፅእ ዘለኹ። እሞ እዚኣ ሕጂ ንሕና ዝኾነ መሳርሒ የብላን፣ ካብ ሓላፍነትና ወፃኢ ይብሉኒ። ዋእ፣ ሓንቲ ፀገም የብሉን። ካብ ኣስመራ መፂአ ሕጂ ነስመራ ክምለስ ኣይክእልን እየ። እወ። ዕላማ እንድዩ ምፂእኒ። ረድኤት ትገብሩለይ ትኽእሉ ተኾንኩም ፅቡቕ፣ ከምኡ ተኾይኑ ግን ሓንቲ ፀገም የለን፣ ንምለስ ንብሎ። ፀገም የለን። ዝግበር ዓቕምና ክንሕግዝ ኢና። እወ። ኣስመራ ክትከይድ ግን ንዓና ደስ ምበለና ብሉኒ። ኖ፣ ኖ፣ ሓንቲ ፀገም የለን ኢለ። እቲ ትምህርቲ ተጀሚሩ ስለ ዝፀናሓኒ ትኽ ኢለ ናብ ክላሰይ ይኣቱ። ሕጂ ንሳዋ ኣብታ ኣካዳሚያዊ ትምህርቲ ኢኻ ጸኒሕካ። እወ፣ እወ፣ ብርግጽ፣ እወ። እወ። እቲ ህይወት ከመይ ረኺብካዮ እስኪ? ካልእ ህይወት ሓፈሻዊ ናይ ግዜ መጽናዕቲ በሎ። ትጽቢትካ እንታይ ነይሩ? ነጥቢ ንኸተምጽእ ዝነበረካ ትጽቢት? ነጥቢ ንምምጻእ እኳ ልዕሊ እዚ ሕጂ ኣምጽኤዮ ዘለኹ ዲፕሎም ዝበሃል ልዕሊ እየ እውን ዝጽበ ነይረ ከም ሓቂ። ዲግሪ። እወ፣ ብዘይ ቀልዓለም። እወ፣ ግን ምስቲ ዝነበረኒ ስቓይ ቃንዛ ጸገም ነይሩኒ። ብጣዕሚ ቁሩብ ንክቋጸሮ እውን ሓደ ሓደ እዋንሲ ኣብ ክላስ እንታይ የሸግሮም ነይረ መስለካ? እቱ ምስ በልና ክላስ ርብዒ ሰዓት ምስ ገበርና ሓፍ እየ ዝብል እንቀሳቐስ ይርብርብ ኩሉ እዚ ይድንዝዝ ምቁጻር ስእኑ። እንታይ ማህረምቲ ድዩ ዘለካ? እወ፣ ንእሽተይ ዘይጠቅም ኣላትኒሲ። ስኩጆ እወ፣ ዲኻ ኢልካኒ? ኖርማል እዩ፣ ኖርማል ፌት። እወ፣ እወ። ዝኽእሎ እዩ፣ ግን እወ። ኣብቲ ምስቲ ኮፍ ምባል ነዊሕ ምኽኣል ስእን። ሽዑ ነፍሲ ወከፍ መምህር ስለ ዝነገርክዎ፣ ከምዚኣ እንድሕር ኣቢለ ኢደይ ይብለኒ ብኢዱ። ኣሃ፣ ምልክት እወ። እወ፣ ሕጂ ኣብቲ ገሊኡ ኣዝዩ ተኸቢድኒ ይወፅእ። ብፍላይ ካብ ሳልሳይ ፐሪየድ፣ ራብዓይ ፐሪየድ ክኸውን ከሎ፣ ስለ ዝነውሓካ ይፅገም ነይረ። ብዝኾነ ግን እቶም መማህራን ናይ ብሓቂ በዚ ኣጋጣሚ ከመስግኖም ዝደሊ ይሕግዙኒ፣ ወይ ኣብታ ዘለኹ ሓፍ ኢለ እግሪ ቁሩብ የንቀሳቕስ፣ እወ፣ ወይ ከዓ እወ። ደገ ወፅየ ይፅበዩኒ ክገርመካ። ኣዝየ የሸግሮም ነይረ፣ ግን ልዕሊ በቃ ተማሃሮኦም በሎም መማህራኖም ሰጊርካዮ። ብኽብሪ ይሕዙኒ ነይሩ። እታ ወደይ ኣነ ናይ ብሓቂ እወ። ሕራይ እሞ፣ ወዲ ቀሺ ናይ ዲፕሎም ነጥቢ ኢኻ ረኺብካ። እወ። እንታይ እቲ ዓውደ ትምህርቲ ዝመረጽካዮ ኮሌጅ? ክቕጽሎ ሞያይ ከዕቢ ኢለ እየ ሓሲበ። ብዓይኒ ሓቂ ትምህርቲ ዓለም ክኣቱ ከለኹ ነቲ ስነ ጥበባዊ ጽምኢ ከርዊ ዝብል ሓሳብ እዩ ነይሩ። ኣጋጣሚ ግን እታ ዝደለኹዋ ዓውዲ ተዓጽያ። ዋላ ሓንቲ ክገብር ኣይክእልን እየ ሽዑ። ከም ምርጫ ኢኮኖሚክስ ኢለ መሪጸ፣ ኢንግሊሽ ኢኮኖሚክስ ኢለ ደረጃ ትመርጽ እንዲኻ። 1፣ 2፣ 3፣ 4፣ 5፣ 7 እናበ ክሳብ ቁጽሪ ሸውዓተ ኢኻ ትመርጽ፣ ተቐምጠን ትደልየን። ሕጂ ካብአን ዘይተታሕዛ ምስ ነጥብኻ እናተረኣየ ይወሃበካ ወይ ትምደብ። ሕጂ እታ ዝመረጽኩዋ ኸኣ ኣጋጣሚ ብኻልኦት ልዕለይ ነጥቢ ዘለዎን ተባሒተን ማለት እዩ። እወ፣ ኢንግሊሽ። እወ። እታ ኢኮኖሚክስ እውን ከምኡ። እወ። ደሓር ናብ ቱሪዝም ኤንድ ማናጅመንት ኢኻ ወዲእካ? ወዲአ ማለት እዩ። 2 ዓመት? እወ። 2 ዓመት ማለት እዩ። 2 ዓመት። ጽቡቕ። መዓስ ተመሪቕካ ማለት እዩ? ሕጂ 2017፣ 2020። 2020። ወርሒ 10። ዓሚ? እወ፣ ዓሚ ሕጂ። ኣሃ። ጽቡቕ። ከመይ ነይሩ እቲ ዕለተ ምረቓ? እዋእ፣ ምስቲ ናይ ኮቪድ ኣጋጣሚታት እኳ እቲ ክግበር ዝግብኦ ኣይተገብረን። እወ። ዋላ ብባህጊ እውን ኣነ እዚ ክገብር ኢለ ሓስብ ኣይነበርኩን። ናይ ብሓቂ። ኣብቲ ቁም ነገር ጥራይ እዩ። እወ። ሕጂ ከመይ ይውድእ እምበር ሰባት ተኣኪብካ ተራኺብካ ትዕልል እንዲኻ። እወ። ኣነ መመረቕታይ ከም ዝገብሮ እየ፣ ከም ዝገብር እየ፣ ገለ እያ ዝብል ሰብ። እወ። ምርጫ ኣይነበረን፣ ግን ኣነ ዝኾነ ክገብር ሻሎ። ወለድኻ ኸ እንታይ ይብሉኻ ነይሮም፣ ወዲ ቀሺ? ወደይ ምስ ደቅኻ ዝኾኑ ተምሃሮ ተማሂርካ፣ ንሱ ጥራይ ከይኣክል ከኣ ንሳዋ እውን ወሪድካ፣ እንታይ ይብሉኻ ነይሮም ወለዲ? ወለዲ ወይ ከዓ ኣሕዋት፣ ስድራ ቤት ክኾኑ ይኽእሉ። ኩሉ፣ ናይ ብሓቂ ንዓይ ኩሉ እዩ ዘተባብዐኒ ነይሩ እታ ዮናስ። ናይ ብሓቂ ምሻሎ ከም ሰብ ካብ ወለዲ ጥራይ ሰብ ዝፅበ ነገር ተዘይኮይኑ እምበር ብሓቂ ተሪኢኻዮ ኩሉ ይፀግዐ ነይሩ። ኣጆኻ። በዚ ኣጋጣሚ ጀነራል ሃይለ ሳሙኤል ካብ ጀሚረ ሳዋ ክሳብ ኣብዚ ሕጂ ነጥበይ ይከታተለኒ ነይሩ። ኣይንፋለጥን ኢና። ከም ሰብ ግን ኣብቲ ኣሃዱ ኣጋጣሚ ተራኺብና ኣነስ ከምዚ ኢለ ትምህርቲ ከይድ ኣለኹ ገለ ብሎ። ንሳዋ፣ ሳዋ ከይድ ከምዚ ኢልካ ብለኒ ሕጂ። ክልተ ምርኩስ ሒዝካስ ንሳዋ? ደሓን ዋላ ሓንቲ ዕላማ እንተልዩ እንታይ ፀገም ኣለዎ ብሎ። ዝኾነ ትደልዮ እሞ ሕጂ እንታይ ትደሊ ብለኒ። ክኸይድ ጥራሕ እምበር ዋላ ሓንቲ ብሎ። ፀገም የብሉ። ኪድ ጥራሕ ክከታተለካ ኢልኒ። ኣብ ነፍሲ ወከፍ ዓመት ይከታተለኒ ነይሩ። ናይ ብሓቂ በዚ ኣጋጣሚ ከመስግኖ ደሊ። ጀነራል ሓድሽ ኤፍሬም እቲ ልዕሊ ክገብሮ ክግበረለይ ዝግብኦ ዋላ ንሱ ዋላ ክፍለ ሰራዊት 59 በዚ ኣጋጣሚ ከመስግኖም ደሊ። ፅቡቕ ነገር እዮም ገይሮም። ኣብ ምትሕብባር ኣብ ምትብብዐይ ብዘይ ቀልዓለም። ኣምሓረይቲ ሩት ትበሃል። ኮታ እንድዒ ኣነ ንዓይ ዘተባብዑ ንማእለያ ስለ ዘይብሉ በዚ ኣጋጣሚ ንኩሎም ጥራይ ከመስግኖም ዝደሊ። ወለዲ ኸ፣ ወለዲ? ወለደይ ግን እንታይ ነይሩ? ቁሩብ ኣቦይ ኣብ 2010 እዩ ዓሪፉ። ብዝኾነ ንክመሃር ግን ኣይትሕመቕ ትምህርቲ ወርቂ እዩ ይብለኒ ነይሩ። ወርቂ እዩ። ኣብዚ ዕድመ እዚ እምበኣር ከይድካ እንዲኻ ግን ትምህርቲ እንታይ ፀገም ኣለዎ ይብለኒ ነይሩ። ኣደይ ግን ካብ ኣጆኻ ሓሊፋ እቲ ክትገብሮ ዝግባኣ ከም ወላዲት ጌራ እንድያ። እታ ተሕዝነኒ ግን ሩፋኤል ወደይ ትብለኒ ቅድሚ ዓሚ ምዃኑ እዩ ሕጂ። መመረቕትኻ ዝባንካ ጠብጢበ ከምዚኣ ገይረ እሰይ ኢልካ ንበር ኢለ እንድሕር ጠብጢበካ ዋላ ሓንቲ ለይቲ ኣየሕድርን ኣምላኽ ትብለኒ ነይራ። ተመሪቕና ናብዚኣ ክንመፅእ ዓሪፋ። ኣጋጣሚ። ግርም እዩ ዝብለካ። ኣጋጣሚ። እንኳዕ እሞ ረኣያ ንሳ፣ ርእየና ዶ? ዘይረኣየታ? ኣሃ። ተመሪቕኩም? ተወዲኡ ትምህርቲ መመረቕታ ኣብ ገገዛኻ እንዲ ነይሩ። ናይ ኮቪድ ምኽንያት። ኣነ ናብዚ ክመፅእ እናተዳለኹ ከለኹ ኣዴኻ ዓሪፋ ስለ ዘላ ንዓ መኪና ተበገሲ ኢሉ። ኣጋጣሚ። ናይ ብሓቂ ዘሕዝን ኣጋጣሚ። ብጣዕሚ። ብጣዕሚ። መንግስተ ሰማይ የዋርሰን በዚ ኣጋጣሚ ኣብ ዘከርናየን። ህይወት ኮሌጅ ከመይ ሓሊፍካዮ ወዲ ቀሺ? ህይወት ኮሌጅ እንድዒ ካብቲ ካልኦት ቤት ትምህርትታት ዝሓለፍዎ ዝተፈልየ ነይሩ ንዓይ። ማለት እንታይ እዩ? እቲ መቐረቱስ ከምዚ ናይ ገድሊ ህይወት ናብ ከምኡ ኮይኑ ተሰሚዕኒ። በቃ ህይወቱ በቃ ኣብ ሳዋ ኣሎ እንዲ ከምኡ ዓይነት ምሕቡር ኣነባብራ፣ ከምኡ ዓይነት ምሕቡር ኣካያይዳ ግን የለን እየ ዝብሎ ኣነ። ካበየናይ ብሄር፣ ካበየናይ ዓዲ፣ ካበየናይ ኣከባቢ ኩሉ ኣብ ሓንቲ ክላስ፣ ኣብ ሓንቲ መኣዲ፣ ኣብ ሓንቲ መኣዲ፣ ኣብ ሓንቲ ኩሉ ነገርካ በቃ ክላስ ሓንቲ በቃ ኣነ ብእውነት ሓቂ ነዚ ኮሌጅ ዝፈጠረ እኳ የድንቐ እየ ብእውነት እብለካ ኣለኹ። ሕጂ ናይ ነብሲ ወከፍ ብፍላይ ብኣተሓሳስባ ቁሩብ ዝተማእዘነ ሰብ እንድሕር ኮይኑ ኩሉ ክፈልጦን ክወርሶን ይኽእል እዩ እቲ ኣነባብራ ናይቲ ሕብረተሰብ። ምስ ርድኢቱ ስለ ዝኾነ እኮ እዩ። ሕጂ ብጣዕሚ ፅቡቕ ክትገልፆ ከማን እንድዒ ቃላት ሓፅረካ እዩ ብእውነት። ሕራይ ወዲ ቀሺ፣ ተስፋ ቆሪፅካ ነርካ ተትኸውን እንተዘይትቕፅል ነርካ ኣብዚ ደረጃ እዚ ምብፃሕ ቀሊል ነገር ኣይኮነን። እዚ ናይ ዲፕሎም ነጥቢ ቀሊል ነገር ኣይኮነን። እቲ ፍልጠት ብመጠኑ ዓብዪ ኣሎ፣ ከምኡ እውን እቲ ህይወትካ እውን ፅልዋ ኣለዎ። እንተዘይትመሃር ነርካ ብኒሕን ብሓቦን ትምህርቲ እንተዘይትቕፅል እንታይ ዓይነት ህይወት ምነበረካ? ምስ ተምሃርካ ከ እንታይ ዓይነት ህይወት ተስተማቕር ኣለኻ ሕጂ? እቲ ህይወት ምስቲ ኣካዳሚያዊ ትምህርቲ ብምትእስሳር። እወ፣ ሕጂ እቲ ብቐንዱ እቲ ዕላማ እንድዩ። ኣነስ ብዙሓት ሰባት ንትርጉም ትምህርቲ ክገልፁ እንከለዉስ ብብርሃን ይምስልዎ እዮም። ሓቂ ብርሃን እዩ ትምህርቲ፣ ግን ክንኡ እውን ናይ ሕልና መግቢ እዩ። ማለት ናይ ኣእምሮ። እቲ ናይ ኣእምሮ መግቢ ተዘይረኺብካ እሞ ከዓ ኣብዛ ዘበናዊት ዓለም እንታይ ምኾንኩ ኢልካ ኢኻ ትርእዮ ሕጂ። ሓቂ እዩ፣ ሕጂ እየ ዝጅምር ዘለኹ፣ ቅድሚ 4 ወርሒ ኢና ተመሪቕና። ይኹን ደኣ እምበር ከም ሰብ ዋላ ነቶም ዕድሜኻ ከይዱ እንዲ ኦሮማይ ዝብሉኒ ዝነበሩ እውን ከይተረፈ ሕጂ ሓደ መልእኽቲ እዩ ክረኽቡኒ ከለዉ ሕጂ ተመሪቐ ኢለ ከርእዮ ክነግሮም ከለኹ ናይ ብሓቂ እዮም ዝግረሙ። በቃ ስለዚ ኣብነት እዩ። ናይ ብሓቂ ንዝኾነ ሰብ ከዓ ሞራል ከየውደቐ ተስፋ ከይቆረፀ ትምህርቲ ክቕፅል እንድሕር ክኢሉ ናይ ብሓቂ ትምህርቲ ኣዝዩ ጠቓሚ ናይ ኣእምሮ መግቢ ኢልና ክንገልፆ እንኽእል ኣብ ዝኾነ ህይወት ከዓ ዘልዕለልካ ዘይብልካ እኮ እዩ ክገርመካ። ናትካ ቅሙጥ ርእሰ ማል እዩ። ዘይውዳእ ሃብቲ። ናይ ብሓቂ። ስለ ዝኾነ ዘይበርስ ሃብቲ እዩ። ኩሉ ሸነኹ በቃ። እወ። ንባዕሉ ኣብ ምርዳእ ደቅኻ ኣብ ምሕጋዝ እቲ ዝዓበየ ጎኑ ንዓይ። ልክዕ። በዛ ሕጂ ንነብራ ዘለና ኣብዚኣ በዞም ቆልዑ እዮም ንኣሽቱ ከም ሓቂ ግን እወ። ክሳብ ክንደይ እዩ ደገፉ፣ ክሳብ ክንደይ እዩ ትርጉሙ እውን በዚ እውን ክትርድኦ ትኽእል ኢኻ። ልክዕ፣ ልክዕ። እቲ ሕጂ ንኣታዊ ምርካብን ዘይምርካብን ጥራሕ ዘይኮነስ፣ ክንኡ ነዞም ቆልዑ እዚኦም እንታይ ጽልዋ ኢኻ ክተሕድር፣ እንታይ ኣበርክቶ ኢኻ ክትገብረሎም፣ ኣነ ናይ ብሓቂ ሕጂ እዩ ዝረኣየኒ ብዘገርመካ፣ ኣብዞም ቆልዑ ጥራሕ። ጽልዋስ ኣሎ። ብጣዕሚ። ኣብ ሓደ ንቑሕ ስድራ፣ ኣብ ትምህርቲ ዘለዎ ስድራ ዝተወልደ ቆልዓን ትምህርቲ ዘይብሉን ሓደ ክኸውን ኣይክእልን እዩ። እወ። እወ። ሕራይ ወዲ ቀሺ፣ እዚ ቱሪዝምን ኤንድ ማኔጅመንትን ኢኻ ኣጽኒዕካ። ከመይ ረኺብካዮ እቲ ትምህርቲ? ናይ ብሓቂ ኣገዳሲ እዩ ብህይወት ናይ ደቂ ሰባት ከዓ ካብ ዝገርመካ ሲ ንኹሉ ዝጸሉ እዩ። ምኽንያቱ ሆቴላትን ምሕደራን፣ ቱሪዝም ምሕደርኡን፣ እዚ ኣብ ማሕበራዊ ህይወትና ናይ ግድን ዘገድስ ዝቕጽልን ዝነብርን እዩ። ስለዚ ኣዝዩ ኣገዳሲ፣ ትጽቢት ከማን ኣይነበረን። ኣነ ክሳብ ከምዚ ስፍሓትን ዕምቆትን ኣለዎ ኢለ ሓስብ ኣይነበርኩን። እወ። ኣዝዩ ብሉጽ፣ በቃ ደስ ዝብለኒ፣ ደስ ኢሉኒ ከዓ ተማሂረ ወዲአ ክገርመካ። ጽቡቕ። እንኳዕ ሓጎሰካ ወዲ ቀሺ፣ እዚ ቀሊል ኣብነት ኣይኮነን። ንኻልኦት ንኣሽቱ በሎ፣ ብፍላይ ከዓ ንዓበይቲ። ትምህርቲ ናይ ዕድመ ገደብ የብሉን። ብርግጽ። ክንደይ ዓመታት ሓልፍ ኣሎ ኮፍ ኢልካ፣ ኣብዚ ዕድመ እዚ ዶ እንዳተባህለ፣ ናይ ብሓቂ። ከምቲ ሓደ ዝበሎ እዩ፣ ተመሳሳሊ ከምዚ ናትካ ትምህርቲ ቅጽሉ ዝደልዩ ሰባት ዘተባብዑ ብዙሓት እዮም። ኣበይ ክተርክበሉ ዝብሉ ከዓ ሒደት ኣይኮኑን። ብርግጽ። እዋ፣ ስራሕካ ዘይትገብር፣ ካብ ሕጂ ተማሂርካ እንታይ መኣስ ክተርክበሉ ኢኻ ዝብሉ እውን ኣለዉ። እዚ ቀሊል ነገር ኣይኮነን። ንዝኾነ ይኹን ሰብ ኣወንታዊ ዝኾነ ኣብነት እዩ እሞ እንኳዕ ሓጎሰካ ንብለካ። ሓጎስ፣ ሓጎስ። መኣስ ኢኻ ተመርዒኻ ወዲ ቀሺ? 2015። ኣሃ። ቅድሚ ሳዋ ምብጋሰይ። እወ። ኢኻ ተመርዒኻ? እወ። ስለዚ ኣብ ሳዋ ተምሃራይ ከለኻስ በዓል ሓዳር ኢኻ ነርካ? ብርግጽ። ንኹሉ እንዲኻ ኣርኪብካሉ ደኣ? ኩሉ ሸፊነ። ንኹሉ እንኳዕ ኣርከብኩሉ ብል ወዲ ገብሩ። በዓልቲ ቤትካ እሞ ከመይ ትከታተለካ ነይራ? ብጣዕሚ ጽቡቕ። ኣነ ኸዓ ትምህርቲ ወዲእካስ ተመርዓኻ ይመስለኒ ነይሩ። መርዓ ደኣ ሕጂ እንዲ ቅድሚ ኣርባዕተ ወርሒ እንዲ ትምህርቲ ምምራቕ ደኣ ግን እቲ ሓዳር መኣስ ጌርካ? መኣስ ኢኻ ተመርዒኻ? 2015። 15። ንሳዋ ቅድሚ ምኻደይ። ቅድሚ ንሳዋ ምኻድካ? ኣሃ። ከመይ ትከታተሎ ነይራ በዓልቲ ቤትካ? እንታይ ትብለካ ነይራ ሽዑ? በቃ በርትዕ ኣይትሕመቕ እዩ በቃ። ጽቡቕ ሞራል ነይርዋ ናይ ብሓቂ ምሻሎ። እቲ ርድኢት እንዲ ሕጂ። እወ። ጽቡቕ መረዳእታ ስለ ዝነበራ በቃ ኣጆኻ እያ ትብለኒ ነይራ። ብጣዕሚ ካብ ጎና ኣይተፈለየትን ጥራይ ዘይኮነ ሕጂ ሰብ ኣነ ጽዕረ ዝተዓወትኩ እዩ ዝመስሎ። እወ። ግን ናይ ዓወት ደገፍ ግን እወ። ኖ፣ ኖ። ናይ ሓባር እዩ። ክንዮ ደገፍ ሕጂ ብጣዕሚ እቲ ሞራል ናታ መግለጺ እውን ኣይረኽበሉን እየ። ኣነ ዘይኮንኩ ተዓዊተ፣ ንሳ እያ ተዓዊታ እያ ዝብለካ። በቃ ዝኾነ ትከታተለኒ ነይራ። ኣብዚ እውን ደቀይ እቲ ዝግባእ እናተኸናኸነት ኩሉ ነገር ክኢላ ክትከይድ ናይ ብሓቂ ክልተ ሓዳር እያ ትመርሕ ነይራ ክብለካ። ቆልዑ ነይሮም ድዮም ሳዋ ክትከይድ ከለኻ? እዞም ክልተ ቆልዑ። እወ። ኣሃ፣ ጽቡቕ። ሕጂ እቲ ሸውሃትካ ከመይ ኣሎ? ትምህርቲ ናይ ምቕጻል ሸውሃትካ ከመይ ኣሎ? እዋ፣ ዕድል እንተረኺበ ሕጂ ቀጽሎ። ልዕሊ ዝኾነ ቁሩብ ናይ ሳላ ቴክኖሎጂ ሎሚ መጽሓፍቲ ስኢነ ኢልካ ከተመኽኒ ትኽእል ኢኻ። ኣይትኽእልን ኢኻ። እወ። ናትካ ተጉላባነት ተዘይሃልዩ። ስለዚ ሕጂ በዚ ኣጋጣሚ ከማን በዓል መሓመድ ስዒድ ዝበሃሉ ኣለዉ። ዝተፈላለየ ኣብ ፍላሽ ገይሮም ዘምፁለይ ፅሑፋት ናይ ብሓቂ ዝሕግዘኒ ነቲ ዝቕፅል ትምህርቲ ኢለ ዝሓስቦ ከማን ፅቡቕ። ሕጂ ክንደይ ጌርካ ኣለኻ ዕድመ? ምናልባት ምስቲ ትምህርቲ ምትእስሳር ሕጂ 49 ሒዘ ኣለኹ ማለት እዩ። ናብ 50 ገጽካ ኢኻ። 48፣ እወ፣ እወ። ጽቡቕ፣ ተዓዊትካ። ተዓዊተ ናይ ብሓቂ። ጽቡቕ። እስኪ ናብ ስነ ጥበባዊ ኣበርክቶኻ ክንሰግር ወዲ ቀሺ። ኣብዚ ይርእየን ኣለኹ ክልተ ካሴታት፣ ፊልምታት እየን። እታ ሓንቲ ድሕነት ትብል ኣላ፣ እታ ሓንቲ ኸዓ ካብ ብሱል ጥረ ትብል። ብፍላይ እዛ ካብ ብሱል ጥረ ኣብ 2006 ደራሲ ሩፋኤል ሃብተ ወዲ ቀሺ ይብል ኣሎ፣ ዳይሬክተር ኢሳያስ ጸጋይ፣ ኣፍረይቲ ሃኮሰ ሚኒስትሪ ጥዕና፣ ኣዳለውቲ ኤሪትሪያ ቪድዮ ሰርቪስ ይብል ኣሎ። እታ ካልኣይቲ እውን ከምኡ ድሕነት ትብል እያ። እስከ ብዛዕባ እዚአን ቅድሚ ምዕላልና፣ እስኪ ናይ ስነ ጥበብ ተመክሮኻ መኣስ እዩ ዝጅምር? እንታይ ከ በርኪትካ ኣለኻ? እዋ፣ እዚ በርኪተ እኳ ክብል ኣይደፍርን እየ፣ ምኽንያቱ ብቐንዱ እቲ ዓውዲ ኸዓ ሰፊሕ እንድዩ። እወ። ከም ሰብ ግን እቲ ክጅምሮ እንከለኹ ስነ ጥበብሲ 84 ውቃው እዚ ምስ ተደምሰሰ፣ ከምዚ ንብረት ከነምጽእ ኢልና ንኸይድ እሞ ኣበይ ቦታ እዩ? ካብ ዓራግ ኢና ንብገስ። እወ። ሰሜናዊ ምብራቕ ሳሕል ማለት እዩ። እወ። ደሓር ሻምብቆ ረክብ። እወ። እታ ፍሉት ሕጂ ዋላ እቲ ኣነዳድላኣ ፍልይቲ እያ ንዓይ ክሪኣ እንከለኹ ብጣዕሚ ጽብቕቲ እያ። እወ። ምምላስ ዝበሃል ኣሎ ሕጂ ኣብቲ ፍሉትሲ እንታይ ይመልሰልካ? እታ ሓንቲ ኢድ ጸቒጥካ፣ እታ ሓንቲ ክትፍኑ፣ እታ ሓንቲ ገለ ብጣዕሚ እያ ጽቡቕ ትመልስ። እወ። ስለዚ ሕጂ ደርፍታት ብዙሕ ዝኾነ ደርፍታት እየ ዝጻወት ነይረ። ሕጂ ባህሊ ኣብቲ ክፍሊ ታዕሊም ትቐውም እሞ ኣነ በታ ሻምብቆ ክሃርም ተባሂለ እየ ዝዕደም ናብቲ ጉጅለ ባህሊ እወ፣ እወ። ናይቲ ታዕሊም ብምሉእ። ደሓር ምሸት ምሸት ኣብ ተሽኪል ከስምዖም እየ፣ ምስ እቶም ኣባላት ዝጽውዑኒ ናብቲ ሓደ ኸይድ፣ ናብቲ ሓደ ኸይድ፣ ብጣዕሚ ጽቡቕ ህይወት ነይርኒ። ደሓር እቲ ቴምቦ እቲ ግዜ ንባዕሉ እወ። ክሕልዎ ኣይከኣልኩን፣ ኣፍልጦ የለን። ኣሃ፣ ብተመክሮ፣ እወ። ተመክሮ የብልካ። እወ። እወ። ካልኣይ፣ ብልምዲ እዩ። እወ። እወ። ካልኣይ ነገር እቲ ሜጀር እውን ንባዕሉ ሓንቲ እያ፣ ሻምብቆ ኖርማል ስለ ዝኾነት፣ እወ። ከተተዓጽፈካ ኣይትኽእልን እያ። ሕጂ ክሪኦ እንከለኹ። እወ። እናበለ እዚ ትብል። ኣሃ፣ እቲ ምውሓድ ቅኒት። እዩ። እወ፣ እወ። ደሓር ግደፎ እዚ ተዋሳኣይ ይኹን ይብል። ወዲ በላይ ዝበሃል ቆራጺ እዩ። እወ፣ እወ። ተዋሳኣይ ይኹን ይብል። ተዋስኦ ሕጂ ክዋሳእ ኣይክእልን እየ። ኣነ ከመይ ገይረ ገለ ኢለ እየ ኣብዮም። በዓል እብራሂም ዓፋ ሴንሱር ክገብሩ ክመጹ ሕጂ ብድርኡ ጽቡቕ ስቕ ኢልካ ክቕጸል ዝጸንሐ ሃንደበት ንዓይ ተነዋልድ ከም ገለ ይኾና እሞ እስከ ኣስቴር እዮም ዝብሉ ነይሮም። ኣስቴር እስከ ይፈትና ይብሉ። ኣሃ። ጓል እየ ዝመስል ነይረ። ኣሃ። ካብ ሽዑ ኣትሒዘ እያ እታ ሽምሲ ዋላ ኣብቲ ሓይልታት ምስ ከድኩ እውን ቀጺላ ብገሊኡ መጺኣትኒ ኸዓ። ኣስቴር። ኣስቴር ይብሉ ነይሮም። ደሓር ወዲ ቀሺ ግን፣ ቀሺ ድዮም ኮይኖም ኣቦኻ? እወ፣ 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 ቀሺ እዩ። እሞ ንሳ ገላጊላትካ ኣላ። ሕጂ ካብታ ኣስቴር እተን ኣዋልድሲ እወ። ከምዚ እዚ መሸናት ክልኩል ነው እያ ትብል እታ ድራማ ዝከረኒ። እወ። ሕጂ ነቲ ቆልዓ ምስ ተጸቕጠ ይበኽያ እየን፣ እታ ኣደስ ትበኪያ። እወ። ሕጂ ምምጻእ ኣብየናስ ከምዚኣ እንዳ ከርእየን ኢለስ ከምዚ ትገብራ። ሕጂ ድሮ ኮይኑ በዓል እብራሂም ዓፋ ክመጹና እዮም ገለመታት ኢለስ እትው ኢለ ኣብታ መድረኽ ሓውን በዝን በዝን እናኣዊድና እወ፣ እወ። ኣብኣ ከለኻ ትሕዛ ብለኒ። ዋ ኣነ ጓል ክኸውን ኪራይ ክኸውን እየ ገለ ኢለ ይኣቢ። ብዝኾነ ትእዛዝ እዩ ፈቲኻ። ከም ጓል ኮይንካ ተዋሲእካ? ሰበይቲ እወ። ኣሃ። ሰበይቲ ሽም ኣስቴር ማለት ድዩ? ኖ፣ ኖ። እታ ተዋስኦ ኣብርሀት ድያ ገለ እዩ ሽሞ ናይዛ ሰበይቲ። ኣሃ። እቲ ምስሊ እዩ ሕጂ ኣስቴር ዝብሉ ክልቲኡ፣ እወ። ብዝኾነ እታ ተዋስኦ ሕጂ ዝኾነ ተዓላማይ ንዓኣ እንድሕር ዕሊለ እየ ዝዝክረኒ እምበር ኣይዝክረንን እዩ ሕጂ። እወ። በዛ ድራማ ግን ይዝክረኒ ማለት እዩ። ከምኡ ኢልና ቀጺልና ኣብ ሓይልታት ምስ ከድና ኸዓ ሞዴስ ተዓዲለ ገለ ጓል መሲልዎም ሓደሽቲ ኢና ሽዑ ተኣኪብና። ሞዴስ ኣይፈልጦን እየ። እወ። ንዓይ ሃንደበት እዩ። እወ። ኣኼባ ኣንደር እንዲ ውሽጢ እተዋ፣ እተዋ፣ እተዋ ተባሂሉስ እንዲያም፣ እንዲያም፣ እንዲያም ገለ ኢልናስ። ወዲ ክንደይ ዓመት ነርካ ሽዑ? 15፣ 14። እኽልቲ ጓል ኮይንካ ኣለኻ ማለት እዩ። ኦልራይት። ኣቲና ኣንደር እዩ። እወ። ጸልማት እዩ። ሕጂ ድሕሪ ነዊሕ ምጽናሕካ እዩ ትረአ እምበር ጸልማት እዩ ብብርሃን ስለ ትጸንሕ። እወ፣ እወ። ኣቲና ኮፍ ኢልና ተረኣኹም ኩለን ኣዋልድ። ተጠመቱ ኩለን ኣዋልድ። እንታይ ኣላ ስለምንታይ እትው ኢለና እሞ ገለ ብል። እወ። ድሓር ሽዑ እትው ኢላ ናጽነት ጠዓመ ትበሃል ኣላ በዚ መራሒት ጋንታ እያ። ኣውጽእ ኣቢላ ዓዲላትና ሞዴስ ተሰኪመ ሳሙናይ ሒዘ ኮፍ ብል። እንታይ ምዃኑ ኸኣ ኣይትፈልጦን ኢኻ። ኣይፈልጦን እየ። እወ። ሒዘዮ ኮፍ ብል። ደሓር ወዲእና ኣኼባ፣ እዚ ሞዴስ ከምዚ ክትሕዝ ኣለክን፣ ብጽሬት ክትሓዝ ኣለዎ፣ ከምዚ ከባቢና ዶ ገለ ገለ። እንታይ እዛ ዘረባ፣ እንታይ ሞዴስ ክወድእ? ደሓር ውጽእ ምስ በልናስ ኣብቲ ኣፍ ደገ እቶም ኣባላት ኩሎም ከምዚ ኢሎም ክጽበዩና ጸኒሖም። ብስሓቅ ዝሞቱ ይብሉ፣ እንታይ ኮይኖም እዮም? እንታይ ሒዝካ ኣለኻ? እንደ እዚ ልስሉስ እዩ፣ እዚኣ ሳሙና ተበልክዎ። እንታይ እሞ ክብለካ? እንታይ ጡጡይ ኢልካ? እንታይ? ዕሹግ እዩ። ዕሹግ እወ። ዋላ ሓንቲ ይፈልጥን እየ በቃ። ዋይ። ብዝኾነ ብኣ ኣስቴር ለጊባ። ተዋሂበ ጥራሕ ኣስቴር ዘለኻ። እወ። ከምዚ ምስ በሉኒ ሽዑ በኺየ። እወ፣ እወ። ከምዚ ናይ ደቂ ኣንስትዮ ገለ ምስ በሉኒ። እወ። ዋ፣ ቆልዓ ንእሽተይ በቃ። ስለ ዝኾንካ። በኺየ፣ በኺየ ከም ስርዓት በቃ። እወ፣ ዝገርም እዩ። ድሕሪኡ ከመይ ቀጸለ እቲ ናይ ስነ ጥበብ? እዚ ሕጂ ከም መጀማመሪ እዩ ዝኾን እወ፣ ዘሎ። ቀጺለ እወ። ከምኡ ኢልና በቃ ደርፍታት ተዋሳኣይ። ክሰርሕ ጀሚረ፣ ደርፊ ተዋስኦ። ይሰርሓሎም፣ ገለ ግጥሚ፣ ዜማ ግጥሚ ባዕለይ ትጽሕፍ? እወ። ግጥሚ፣ ዜማ ባዕለይ ይሰርሓሎም፣ ከምኡ ኢልና ቀጺልና ነዊሕ። ድራማታት ድሓር ኣብ ድሕሪ ናጽነት እየ ክጽሕፍ ጀሚረ እምበር ቅድሚኡ ዋላ ሓንቲ ዘዳልዎ ኣይነበረን። ድሕሪ ናጽነት ግን፣ ኣብቲ ዜማ ሰራዊት ስለ ተውጽእ ዝነበርና፣ ነይርካ ቅድሚ እወ፣ ናጽነት? እወ፣ እወ። ኣሃ። ካብ 84። ኣሎ ገለ ፍሉጥ ዝኾነ ደርፍታት ኣሎ ኖ፣ ናትካ? ኖ፣ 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 ኖ። ኣብቲ ኣብቲ ሰራዊት ኣሃዱታት እዩ። ከምኡ ዝርግሐ ኣይበጽሐን። ኣሃ። ኣሃ። እቲ ግጥሚ ትጽሕፍ፣ ዜማ ጌርካ፣ ባዕልኻ ክትደርፍ ነይርካ ዋላ? እወ፣ ኣብቲ ሰራዊት ኣንፈት ነርና። ደርፍ ነርካ? ሳሕት ከም ገለ ምሻሎ፣ ከምዚ ኣብ ዓዲ ዑራት ሓደ ዓይነት ነገር። እወ፣ እወ። ብድሕሪኡ ድሕሪ ናጽነት ከመይ ቀጸልካ? ድሕሪ ናጽነት፣ ግርማይ መንክኒኖ ካሴት ትሰርሕ ኢለ ሴንሱር ገይርለይ ርእያ ኢለ ብምልእታ እንታይ እያ? ጥራዝ፣ እንታይ? ጥራዝ ደርፊ ምሉእ ካሴት እያ ክሰርሕ። ሓር ይርእየን እሞ ነተን ገሊአን ካብቲ እቲ ፓራግራፍ ጽቡቕ ቲክ ገብረሉ። እወ። ቀይሕ ፒሮ እዩ ሒዙ፣ በቃ ከምዛ መምህር እወ። ተሓጋጊዝኒ ኢኻ ናይ ብሓቂ። ንሓንቲ ግን ክሳብ ሕጂ ካብ ዝገርመካ እንድዒ ሎሚ ከመይ ይዝክሮ ኸውን እምበር፣ ናትካ ኣገላልጻ እዩ ዝብለኒ፣ ገረበይ ትብል ነይራትኒ። እ? ገረበይ? ገረበይ ትብል ነይራትኒ። እወ። 90 ዝሰራሕክዋ እያ። ኣብ ናጽነት፣ ድሕሪ ናጽነት ግን ካሴት ከሕትም ኢለ፣ ኩሉ መብዛሕትኡ ቅድሚ ናጽነት ዝሰርሖ ዝነበርኩ እዩ። እዋናውነቱ ዝዓቀበ ስለ ዝኾነ፣ ዋላ እወ። ገና ሕጂ እውን እወ። ጸገም ኣይነበሮን። ንምንክኒኖ ሴንሱር ግበረለይ፣ እዚአን እስከ ረእየን ከመይ ከም ዝሓስቦ ገለ ብሎ። ንገሊአን ኤክስ ገብርለን ሙሉእ፣ ንገሊአን ቲክ ገብርለን፣ ግጥሚ ንገሊአን እዚ። ብቀን፣ እወ፣ ነቲ ግጥሚ ጥራሕ። እወ። ከምዚኣ ገይሩ ነዛ ገረበይ ዝብለካ ሽዑኡ ንቕጽ ብል። ንቕሽ ይብለኒ። ኣብ ገዛ ሒዝዎ ኮይኑ ካብ ገዛ እዩ እወ። ወዲኡ መጺኡ። እወ። እዚኣ ካልእ ኣይፈልጥን። እዚኣ ግን ከመይ ዓይነት ኣገላልጻ ኢኻ ተጠቒምካ? ሓንቲ ዕፎይ ትብል ነይራ። ሓንቲ ኸኣ ገረበይ። ነዚአን በቃ፣ በቃ፣ ምሻሎ ኣብ ዝረኸበኒ እዋን ኣታ ናትካ ገለ ውስጠ ገለ ዘለዎ ኣለካ። ገለ ኣድኒቖካ። ቀጽል እንዶ ብለኒ። ኣታ እንድዒ እታ ግርማይ ኣይጠዓመንን። ክሰርሓ ኣይከኣልኩን በቃ። ክጥዕም ኣይከኣልን፣ ኣይሰለጠን በቃ፣ በቃ። ኣሎ ዶ ኸ ሕጂ? እወ፣ ኣሎ ኸውን፣ እንድዒ ቸክ ኣይገበርኩን፣ ኣይፈተሽኩዎን ኣለኹ። ግን ጽቡቕ። ከም ተዋሳኣይ ኣብ ገለ ፊልምታት ርእየካ ኣለኹ። እወ፣ ከም ዓበይቲ ፖርሽን እኳ ኣይኮነን። ከምዚ ነናእሽቱ ሕልፍ ሕልፍ ኢልካ እዩ፣ ግን፣ ኣብ ብዙሕ፣ ተቐልቂለ እኳ ኣይብልን፣ ግን ይፈታትን ነይረ። ከምዚ እስከ ኣበይ? ናይ ደበሳይ ወልዱ ማእረ ትብል ነይራ፣ ከምኡ ናይ ወዲ ኸረን ድዋን ትብል ነይራ፣ ትግረ፣ ኣንበልብሊ፣ ኮታ ከምኡ ብዙሕ ነይሩ። ከምዚ ብትግረ እውን እወ። ቋንቋ ትግረ ትፈልጥ ኢኻ ማለት እዩ? ቁሩብ፣ ቁሩብ። ብዙሕ ኣይኮነን ግን። ጽቡቕ። ከም ምንታይ ኮንካ ኢኻ ትዋሳእ? ናትካ ካራክተር፣ ገጸ ባህሪ እንታይ እዩ? እወ፣ ኣታ እቲ ክገርመካስ፣ ኣብቲ ፊልም ስለ ዝርእዩ ድዮም ዋላ ገለ መብዛሕትኡስ ከምዚ ወረጃ ኮንካ ዝዕየ ምሻ ኣሎ? እወ። ከምኡ ጥራሕ እዩ እውን ናይ ብሓቂ እየ ዝብለካ ዘለኹ። ከምዚ ዋላ ብዝምባለ ኸኣ ነገረኛ። ናተይ ምሻ ኣሎ? እወ። እቲ ሸምጋሊ፣ ዓራቒ ገለ ከምኡ ኮይንካ ክትሰርሕ ብጣዕሚ እዩ ደስ ዝብለኒ። ሕጂ ጽቡቕ። እቲ ኣጋጣሚታት ከኣ ከምኡ በጽሓኒ ገለ ገለ ብፍላይ። ኣጽኒዖምኻ ክኾኑ ይኽእሉ እዮም። ምናልባት ናትካ ክኾኑ እንድዩ ይኽእሉ። ዘለካ። እወ። እወ። ጽቡቕ። ብዛዕባ እዚአን እስከ ዕልለና። ናትካ ኣበርክቶ ኣብ ፊልም እዚኣ ሕጂ ኣቐድም ኣቢልና ጠቐስናያ። ብዛዕባ እዘን ክልተ ፊልምታት እዚአን እስከ ዕልለና። እወ፣ እዚአን እተን፣ ተወዲአን ኣብቲ ንምዝርጋሕ እኳ ብዙሕ ዕድል ኣይረኸበን ጥራይ ዘይኮነ፣ እቲ ትሕዝቶ እውን መብዛሕትኡ ናብ ጥዕና ዝዛዘወ ስለ ዝኾነ። ክልቲኤን? ክልቲኤን። ሕጂ ከም ዕላማ እንታይ ዝብል ዋላ ሕጂ እውን ዘለኒ መረዳእታ ክገርመካ፣ ሰብ ሰኣን ርድኢት ክህሰ የብሉን እየ ዝብል፣ ማለት ማህሰይቲ ናይ ጥዕና። ሕጂ ብዘልማድ እቲ ባህላዊ ኣነባብራናን ኣተዓባብያናን ዝፈጠሮ ብዙሕ ጌጋታት ትርኢ ኢኻ። ሕጂ ካብኡ ንምድሓን ወይ ንምርሓቕ ሰብ ኣፍልጦ እንድሕር ኣሕዲሩ ጸገም የብሉን ዝብል መረዳእታ እዩ ዘለኒ። ሕጂ ሰኣን ኣፍልጦ ዝኾነ መጉዳእቲ ከይመጽእ ካብ ዝብል መረዳእታ ዝኾነ ዝሰርሖ ፊልምታት ብጀካ ሓንቲ ኣላ ናይ ፍቕሪ ናይ ሃገረሰብ ቁሩብ ናይ ምወላ ደኣ ቁሩብ ጸጊሙ ሳይ ጌርና ኣለና እምበር። እንታይ ትብል ኣርእስታ? ኣላ ብዙሕ ሳይ ገበርናየን ኣለና፣ ይመርጽ ኣይወሰናላን ኣለና። ኣለካ ትሕዝቶ? እወ። እንታይ ጸገማ? ቁሩብ ናይ ምወላ ጸገም እዩ ማለት እዩ። ሕጂ እዚ ቁጠባ። ጥዕና ስለ ዝኾነ እቲ ቁጠባ ወጻኢታት። ዝበሃል ከቢድ እዩ። እዚ ዓቢ ዕንቅፋት ኮይኑ ዘሎ እዩ። እ? ሕጂ ከምኡ ቁሩብ ምስቲ ዝጸናሓና ድሕረ ባይታ ግምት ኣእቲኻ ትሪኦ ከለኻ ቁሩብ የድልየካ እዩ ገለ ሕቖ። ሕጂ ምስ ከምኡ ቁሩብ ሕጽረታት ሕጽረት ስለ ኢሉ ዘሎ ኣሎ። ሓንቲ ክንገብሮ ይንኽእል ኢና። ዋላ እንተደለኻ፣ ዋላ ሕጂ ክጽሕፍ ኢለ ሓስብ ምሽ? እወ። እንታይ እሞ ክገብሮ እየ? ከመይ ክኸውን? ስቕ ኢልካ ግዜኻ ሃሊኻ፣ ሕጂ ብፍላይ ኣብዚ ናይ ምውሻብ ግዜ ዝነበረ ምሉእ ዕድል ነይሩ ንክትሰርሕ። በቃ ኣብ ንባብ ይሕልፍ እየ። ገዲፈ እየ፣ ገዲፈ እየ። ምኽንያቱ እንታይ ክንገብሮ ኢልና እሞ ገለ እናበልና ሕጽረት። እቲ ሕጽረት ባጀት እሞ ተኸታተልቲ ኤሪትሪያን ሚድያ ኔትወርክ ብዙሓት ኣለዉ። ነዚ ከምዚ ዓይነት ተበግሶ ዘለዎ ሰብ ዘተባብዑ። በዚ ኣጋጣሚ፣ ግብረ መልሲ ከም ትረኽበሉ ርግጸኛ እየ። ጥራይ ንስኻ እቲ ተበግሶ ኣብ ቦትኡ፣ ይሃሉ። ክሕግዙኻ ድልዋት ምዃኖም እፈልጥ እየ ማለት እዩ። ናይ ቅድሚ ሕጂ እውን ተመክሮ። ሕራይ እስኪ፣ ኣብዚኣ ብፍላይ እዛ ካብ ብሱል ጥረ ትብል ድርሰት ናትካ እዩ፣ ሩፋኤል ሃብተ ወዲ ቀሺ ይብል ኣሎ፣ ዳይሬክተር ኢሳያስ ጸጋይ ይብል ኣሎ። እስከ ምስ ኢሳያስ ጸጋይ ዝነበረኩም ምትእስሳር ከመይ እዩ ኣብ ስነ ጥበብ? ኣቕድም ኣቢልካ እውን ጠቒስካያ ነርካ ኢኻ። እወ፣ እወ፣ ብርግጽ። እዚኣ ከመይ ኣልይዋ? እዋ፣ ፈጢርዋ እየ ዝብሎ ንኢሳያስ ጸጋይ። ኣልይዋ ጥራሕ ኣይኮነን። ምኽንያቱ ኣነ ከም ሓሳብ ጥራይ ኣበጊሰ ክብል እኽእል ምስቲ እሱ ዘበርከቶ ኣብ ልዕሊ እዚኣ ዝገበሮ ኣስተዋጽኦ እወ። ብዘይ ቀልዓለም በቃ ዳግም ህይወት ከም ትፈጥር ገይርዋ እዩ። ካብቲ ኣነ ዝሰራሕክዎ ምናልባት ክበሃል ስለ ዘለዎ ክተባባዕ ስለ ዘለኒ እዩ ተባቢዕኒ ኢሳያስ ጸጋይ እምበር ብልክዕ ንሱ እዩ ሰሪሕዋ እየ ዝብለካ ብልቢ። ኣብ ስነ ጥበብ ምናልባት ኣብ እዋኑ ተባሂሉ ስለ ዝኾነ ብዛዕባ ኢሳያስ ጸጋይ ኣነ ሕጂ ምድጋም ትርጉም የብሉን። እወ። ከም ሰብ ግን ኣነ ንዓይ መምህረይ እዩ፣ ኣቦይ እዩ፣ ኮታ መግለጺ እውን ኣይረኽበሉን ኢሳያስ ጸጋይ። ምኽንያቱ ትምህርቲ ናብ ዘለኽዎ ክበጽሕ ፍረይ ዘይረኣየ ዝተኾልፈ፣ ሓደ ሓላል ሓው ኢና ከሲርና። ሓቂ። ናይ ብሓቂ። እዚአን ጥራይ ዲኻ ኣበርኪትካ ዘለኻ? እወ፣ ካልእ እዚአን ኣለካ ጥራይ። ድዩ ናትካ ትብሎ፣ ናተይ ትብሎ? እወ፣ ሓንቲ ኣምጺኤን ዘውሓሳ ትብል ኣላ። ሓንቲ ንሳ እንታይ ተስፋ ትሕዝቶኣ? እውን ህይወት እያ ትብል። ያ። ተስፋ እውን ህይወት እያ ትብል ኣላ። ኣለካ ከም ተዘርግሐ? ኖ፣ ኖ፣ ኣይተዘርግሐን፣ ኣይተዘርግሐን ኣሎ። እወ፣ ዘይተዘርግሐ እዩ። ስለዚ ኢድ ምሕጻር እዩ። ኢድ ሕጽረት እዩ ኩሉ ዝገብር ዘሎ ማለት እዩ። ዕንቅፋት ፈጢሩ ዘሎ ወጻኢታት እዩ። ሎሚ ኩሉ ስነ ጥበብ ብገንዘብ እዩ ዝንቀሳቐስ ዘሎ። ናይ ብሓቂ። ቀሊል ነገር ኣይኮነን። እሞ ዕዉት ኢኻ ናይ ብሓቂ፣ ተጋዳላይ ስነ ጥበበኛ ሩፋኤል ሃብተ ወዲ ቀሺ። ዝገበርናልካ ዕድመ ተቐቢልካ ብኣኽብሮት ስለ ዘእንገድካና እውን ብልቢ ነመስግን። ክብረት ይሃበልና ንብለካ። ኣብነታዊ ዜጋ ኮይንካ ስለ ዝረኸብናካ ከኣ ኢና ተገዲስና መጺእናካ እሞ፣ እስከ ንእግረ መንገድና ምስ ተኸታተልቲ ኤሪትሪያን ሚድያ ኔትወርክ ድሮ ተላሊኻ ኣለኻ። ክረኽቡኻ ዝደልዩ፣ ከተባብዑኻ፣ ደሃይካ ክገብሩ ዝደልዩ ብዙሓት ምዃኖም እኣምን። እስከ ቁጽሪ ሞባይልካ ንገሮም። መጀመርታ ንዓኹም የመስግን ከተላልዩኒ ብምኽኣልኩም የቐንየለይ ክብል። ብድሕሪኡ ካብ ዘለናዮ ናይ ኮሮና እዋን ተላቒቕና፣ እቲ ንቡር ህይወትና ምትሕቑቓፍ ግዜ ክኾነልና ብልቢ እናተመነኹ፣ ንኹሎም ከኣ በዚ ኣጋጣሚ የቐንየለይ ይብሎም። ሰላም እብሎም። ቁጽሪ ተሌፎነይ 07 19 82 81። ጽቡቕ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምሳና ብምጽናሕኩም ክብረት ይሃበልና። ነዚ መደብ እዚ ንኻልኦት ሼር ኣብ ምግባር እውን ክትተሓጋገዙና እናተማሕጸና ንሰናበት ኣሎና። ሰላምን ጥዕናን ንምነየልኩም። ሰላም።